ሰላማት ሰላማት ክቡራት ኤርትራውያን ኣሕዋተይ ኣብ ሙሉእ ዓለም ዘለኹም ንእሽቶን ዓቢን፣ ኣነ ልሙድ ሓውኩም ኣብርሃም ትፈልጡንኹም። ሎማዓንቲ ሃብ መፅአ ከም ኩሉ ግዜ ክዛረብ ብዛዕባ ጉዳይ ሃገርና። ናይ ሎማዓንቲ መደብ ግን ቁሩብ ፍሉይ እዩ። ብዛዕባ ክልተ ፍቑራት እየ ክዛረብ። ጆፊ ላቨርስ ክፈልጥዎም ኹም 100% ርግፀኛ እየ። ስምታይ ብጣዕሚ ፍሉጣት እዮም። ነዊሕ ግዜ ኣብዚ ጉዳይ ናይ ዩቲዩብ ተሳቲፎም ኣለዉ። ብዙሕ እዮም ብዛዕባ ፍቕሪ ዛረቡ። ሓደ ካፕል እዮም፣ ኤሪትሪያን ካፕል። ኣነ ሓደ ካብቶም ናቶም ፌን እየ ማለት። ሕጂ ዝሓለፈ ሰሙናት ርኢናዮም ወይ ሓለፈ መዓልታት፣ ነዊሕ ሆነ እቲ ግዜ፣ ተፋቲሖም ነይሮም። ባዕሎም መፅኦም ተዛሪቦም። ሕጂ ብናተይ ርእይቶ ብጣዕሚ ከቢድ እዩ ቅድሚ ህዝቢ መፂኻ ከምዚ ክዛረብ። ኣብዚ ንሀለዉ እስኪ ንስማዓዮም እንታይ ኢሎምና ሽዑ ንዓና። ናይዛ ቪድዮ ዝረኣኹሞ፣ ያ፣ ከምዚ ከቢድ እዩ ክትዛረቦ፣ ከምዚ ኢልካ ክትዛረቦ ከቢድ እዩ። ግን እቲ ሓቂ ካባኹም ዘይሕባእ ስለ ዝኾነ እቲ ሓቂ ክንነግረኩም መፂና ኣለና። ኣብዚ ኸዓ ክልቴና ኮፍ ኢልና ኣብ ቅድመኹም እቲ ሓቂ ክንዛረበኩም፣ እቲ ሓቂ ድማ ክንነግረኩም ኢልና ተዛሪብና ኣለና። ያ፣ ብኸመይ ክንጅምሮ? ከምቲ ርእሲ ዝረኣኹሞ፣ ኣነን ፊልማዊትን ማለት እዩ፣ ፍቕርና ብዙሕ ክንሰማማዕ ኣይከኣልናን። ንሱ ዘስዓቦ ከዓኒ፣ ንሱ ዘስዓቦ ከዓ ክንፈላለ ወሲንና ማለት እዩ። ያ፣ ብኸመይ ክንገልፀልኩም ቁሩብ በርቲዕና ነይሩ። ምኽንያቱ ከምዚ ኣባኹም ብዙሓት ትፈትዉና፣ ተፍቅሩና፣ ተኽብሩና ሰባት ስለ ዘለዎም፣ ሕጂ ንዕኡ ክትገልፆ ቁሩብ ክብድ ይብል እዩ ማለት እዩ። ያ፣ ከም ዝበለኩም እዮም፣ ብጣዕሚ ከቢድ ንዕኡ ክትገልፆ፣ ከምዚ ኢልካ ኣፍካ ኣውፂኻ ክትዛረብ ከቢድ እዩ። ያ፣ ማለት ፍቕርና ከም ብኸምዚ መተሓላለፊ ጉዳያት ስለ ትፈልጥዎ፣ ካብ ከይነገርናኩም ስቕ ስቕ ምባል ንዓኹም ነጊርና ካብዚ ምፍልላይ ይበልፅ ኢልና። እቲ ቀንዲ ምኽንያት ከዓ ብዙሕ ዘረባ ኣሎ ዝዛረቡ ደቂ ሰባት ዛረቡ፣ ከምዚ ኮይኖም እዮም ተፈላለዮም፣ ከምዚ ኮይኖም እዮም ተፈላለዮም፣ ከምዚ ኮይኖም ንሳ እያ ጠሊማቶ፣ ንሱ እዩ ጠሊምዋ። ካብ ከምሳ ዘረባታት፣ ሕጂ እቲ ክኸውን ዘለዎ ክንነግረኩም ኢና ማለት እዩ። ያ፣ ኣይትሓዙና፣ ኣይትሓዙልና ኢኹም። ኩልኹም ሰባት ፈተውትና ደገፍትና ኣለኹም። ንዓኦም ንዓኹም ልብኹም ንሰብረልኩም ከም ዘለና ይርዳእና እዩ። ንባዕልና ድማ ልብና ዝሰበረ ተሰቢሩ እዩ። እዎ፣ ከም ተሰማዕናዮም፣ እሶም እንቶም ተፈቲሖም ኣለዉ፣ ብጣዕሚ ሓዚኖም ኣለዉ፣ ሪኦ ኣለና። ብጣዕሚ ከቢድ እዩ መፂኻ ከምዚ ኢልካ ክዛረብ። ግን ሕጂ ብናተይ ርእይቶ እሶም ካብቲ ፈለማ ኣትሒዞም ከም ኤሪትሪያን ካፕል እዮም ናባና ቀሪቦም ናብቲ ህዝቢ። ሕጂ ብዙሓት ኣለዉ ከማይ ከዓ ከማኹም ንዖም ፈልጥዎም ከም ሓደ ካፕል። ሕጂ ንሕና ከዓ ብጣዕሚ ናባኦም ግደስ፣ ብጣዕሚ ናባኦም ሓስብ። ሕጂ ተፋቲሖም ናይ ግድን ከዓ እቲ ህዝቢ ሕጉስ እዩ ከምዚ ኢሉ ብላይፍ ተሰሚዕዎ ብናቶም ሽም ብኣፎም ማለት ክንዲ ካልኦት ሰባት ብድሕሪት መፂኦም ክዛረቡ እሶም ሃማን ከምኡ እዮም ኢሎም ገሊፆሞ። ስለዚ ኣነ ብጣዕሚ ተሓጒሰ እሱ ምስ ሰማዕኽዎ ንባዕሎም ስለ ተዛረቡ። ግን በቲ ካልኣይ ደረጃ ከዓ ብጣዕሚ ሓዚነ። ስምታይ ናይ ብሓቂ ንፉዓት ካፕል እዮም ክልቲኦም። እቲ ዮሃንስ ብፍላይ ኣነ ካብ ቀደም ከታተሎ ነይረ፣ ናይ ስፖርት መደባት ብዙሕ ይዝርግሕ ነይሩ። ከምቲ ኣነ ንሓቶ ነይረ ሃማ ብዛዕባ ስፖርት ነገራት ቀደም ሓበሻ ወርልድ ናቱ ቻነል ምስ ሓዘ ማለት፣ መስተ ይሰትን እዩ፣ ወልፍታት የብሉን፣ ብጣዕሚ ንፉዕ መንእሰይ እዩ። እቲ ዓርኩ ሃ ከምኡ ሰሪሓ ዝኣቱ መንእሰይ እያ። ኣነ ሃማን ንዓ ብኣካል ተላለኽዋን ግን ምስኡ ተዛሪበ ነይረ። ሃማን ብጣዕሚ ንፍዕቲ እያ እታ ጓል፣ ትሰርሕ፣ ትምህርቲ ዝፈቱ፣ ከምኡ ሃማን መደባት ናታ ኣሎ ኣብቲ ናታ ቻነል። ስለዚ ኣነ ብጣዕሚ ድጉፎም ንክልቲኦም። ብጣዕሚ ሓዚነ ማለት ምስ ተፈትሑ፣ ግን ባዕሎም መፅኦም ዛሪቦም ብጣዕሚ ፅቡቅ። ሕጂ ብድሕሪኡ ብዙሕ ሰብ እዩ ተዛሪቡ ብዛዕባኦም። ከም ፎር ኤግዛምፕል እዚ ዓርክና ሽዑ እዚ ዓርክና ከምኡ ኸዓ ነሽነሽ ሓውና፣ ያ፣ ነሽነሽ ናይ መንእሰይ መምህር ማለት፣ ናይ መንእሰይ መራሒ ማለት፣ እሱ ኸዓ መፂኡ እቲ ሓቅታት ነጊሩና ንዓና ስንታይ እዮም ተፈቲሖም። ብጣዕሚ ከቢድ እዩ እቲ መልእኽቲ፣ ግን መፂኡ ነጊሩና ንዓና፣ እሶም ባዕሎም እዮም ናብኡ ቀሪቦም ተዛሪቡና። ስለዚ ኣነ ኸዓ ሽዑ ሰሚዐ ንዑ ብጣዕሚ ንዓይ ተንኪፉኒ። ኣብዚ ንሀለ ነሽነሽ ኸዓ ብሓፂሩ እንታይ ኢሉና ኣብዚ ንሀለ። ክልቲኦም ብሓንሳብ ኮይኖምሲ ኮፍ ኢሎምስ በቃ፣ ይቕሬታ ተፈላሊና ኣለና፣ ብሓንሳብ ክንነብር ኣይንኽእል ኢና ካብ ሕጂ ገለ ኢሎም። ሕጂ ኣነ ብዛ ነብሰይሲ ገሪሙኒ፣ ከመይ ኢልካ ኢኻ እሞ ክልቴኻ ብሓንሳብ ኮንካስ፣ ምፍላይ ተኾይኑስ ምፍላይ እዩ፣ ሕርቃን ኣሎ ኣብ ውሽጥኻ፣ ጓሂ ኣሎ፣ ወይ እሳ በዲላትካ ኢኻ ትፍለያ ዘለኻ፣ ወይ በዲልካያ ኢኻ ትፈላለ ዘለኻ። ስለዚስ ግትር ኢልካ መፂኻስ ኣነ በቃ ብሓንሳብ ኣይንነብር ኢና ገለ ክትብል እዚ ጠቕላላ ክኸውን ኣይክእልን እዩ፣ ሓሶት እዩ። ብዝኾነ በዛ ነብሰይ ዝኾነ ኣይፀሓፍኩን፣ ግን ብውሽጠይስ ሓሶት ኢለ ማለት እዩ። ብድሕሪኡ ግን ሓደ ንዕኦም ዝፈልጦም ሰብ ኣጋጣሚ ብዕላል ዕላል ንዝክሮም እሞ ኣታ እዚኦም ፀገም እዮም ረኺቦም፣ ሽግር ረኺቦም። ሕጂ ዋላ ንስኻ ርኸቦም እሞ ካብ ክልቲኦም ንሓደ እሞ ርኸብ፣ ቁሩብ ናቶም ፀገምሲ ተፈልጥካዮስ ፅቡቕ ነይሩ ገለ ብለኒ። ብድሕሪኡ ምስ ክልቲኦም ይፋለጥ እየ። ካብ ቅድሚ ሕጂ ካብ ወላ ፍቑራት ከይኮኑ ከለውስ ንክልቲኦም በብውልቆም ይፈልጦም እየ። ብድሕሪኡ ምስ ፊልማዊት ተራኺበ ማለት እዩ። ምስዛ ጓል ንዓኣ ረኺበያ የዕሊለያ፣ እቲ ዝነገረትኒ ቁሩብ ተሰሚዕኒ ደስ ኣይበለኒ ማለት እዩ። ሕጂ ንዕኡ ከካፍለኩም እሞ ንስኹም ኣብ ዘለኩም ሓሳባት ትህቡ፣ ድሓር ከዓ ንብዙሕ ሰብ መሃሪ መታን ክኸውን ዘለኩም ርእይቶ ክትህቡ ብኸምኡ እየ ዘምፃልኩም ዘለኹ። እቲ ንዕኦም ዘፈላለዮም ምኽንያት ንሱ ስለ ዝፀገበ ወይ ንሳ ስለ ዝፀገበት፣ ስለ ዝተነዓዓቑ፣ ስለ ዝተፃረፉ ገለ ኣይኮነን። እቲ ዘገርም ነገር ግን ክልቲኦም ዘይፋለጡ ቤተሰብ ስለ ዝፀንሑ እዮም። ብጣዕሚ እዩ ዘሕዝን። ብዙሓት ኣለና እኮ ሕጂ ቤተሰብና ዘይንፈልጥ ሰባት። ማለተይሲ እቶም ደቂ ሓወቦኻ፣ እቶም ደቂ እኩኻ ጥራይ ኢኻ ትፈልጥ። ካብኡ ወለዶ ከይድካ ንገር ኢሎምኻ ግን ኣይትፈልጥን ኢኻ። እወ፣ ሕጂ ኩሎም ሰሚዕናዮም። በቃ እሶም ባዕሎም መፂኦም ነጊሮምና፣ ንሕና ሓዚንና። ሽዑ ነሽነሽ መፂኡ እቲ ሓቂ ነጊሩና። እቶም ካልኦት ተዛረቡ ክላውድ ቼሲንግ እዮም ገይሮም። ክላውድ ቼሲንግ ማለት ኣብቲ ዘሎ ሕጂ ሃይፕ ብዛዕባ ሓደ ነገር፣ ፎር ኤግዛምፕል ኣብ ኢራክ ውግእ ተጀሚሩ፣ ኣብ ኢራክ ውግእ ተጀሚሩ ሎማዓንቲ ፅባሕ ኩሉ ዜናታት ብኢራክ ይዛረብ። ስንታይ እቲ ኣገዳስነት ናብ ኢራክ ይኸይድ ዘሎ፣ እቲ ኢምፖርታንስ እቲ ሰብ ኩሉ ጥራሕ ብዛዕባ ኢራክ ስለ ዝዛረብ ዘሎ ኩለን ቻናላት ብዛዕባ ኢራክ እየን ዛረባ። ከምኡ ሕጂ እዚ ጆፊ ላቨርስ ምስ ተፈትሑ ኩሉ ሰብ ናብኡ ይጥምት ነይሩ። ስለዚ እቶም መፂኦም ሽዑ ተዛረቡ ክላውድ ቼሲንግ እዮም ገይሮም። ክረብሕ ደልዮም ነይሮም ኣብቲ ሃይፕ። ኖርማል እዩ እዚ፣ ከምኡ እቲ ጉዳይ ናይ ዩቲዩብ። ንስኻ ሎማዓንቲ መፂኻ ብዛዕባ ናይ ሓለፈ ቅድሚ ዓመት ኮንካ ንዛረብ፣ ናይቲ ሕጂ ዘሎ ነገራት ክዛረብ ዘለካ። ሕጂ እሶም ግን ኣነ ብምንታይ ይፈትዎም? እሶም ብዛዕባ ነብሶም እዮም ጥራሕ ዛረቡ። እዞም ጆፊ ሎቨርስ ኣነ ብካልኦት ሰባት ክዛረቡ ሰሚዖም ኣይፈልጥን። እሶም ሓደ ካፕል እዮም፣ ጥራሕ እቲ ናቶም ናይ ፍቕሪ ነገራት እዮም ንዓና ገልፁልና። ብሓንሳብ ከይዶም ዛወሩ፣ ናብ መናፈሻ ከዱ፣ ሕቶታት እቲ ሓደ ነቲ ሓደ ሓቶ፣ ፃወታ ፃወቱ፣ ብዙሕ ዝተፈላለየ መደባት እዮም ገብሩ፣ ግን ብዛዕባኦም ጥራሕ። ወይ እቲ ሓደ ነቲ ሓደ ህያብ ክህቦ፣ ናይ ሃፒ በርስደይ ገይሮም መደባት። ሕጂ እዚ ብጣዕሚ ከቢድ እዩ። እዞም ናቶም ፋን ኩሎም ዘለዉ ንዖም ስለ ዝፈትዎም እዮም ናቶም ሰዓብቲ፣ ንዖም ደልዮም። ግን ሕጂ ከምዚ ናተይ ቻነል ብዛዕባ ፖለቲካ፣ ብዛዕባ ታሪክ፣ ብዛዕባ ዝተፈላለዩ ነገራት ስለ ኣነ ዛረብ፣ ብዙሕ ነገራት ስለ ትንክፍ፣ ሃማን ብዛዕባ ካልኦት ሰባት ክዛረብ ኣለኒ። እዚ ክላውድ ቼሲንግ እዩ። ኣነ ሃማን ክላውድ ቼሲንግ ይገብር ዘለኹ። ብዛዕባ እዚኦም ሰባት ኣይዛረብን እንተኮይነ ምናልባት 5,000 ኣቦነ ጥራሕ ምነበረኒ። ሓቂ ክዛረብ ኣለኒ። ስለዚ ኣነ ዓቢ ክብሪ ኣለኒ ኣብ ጆፊ ላቨርስ፣ ብንዓነት ናቶም ጉዳያት እዮም ዛረቡ። ሕጂ ከዓ መፂኦም ባዕሎም ትማሊ ብጣዕሚ ፅብቕቲ ቪድዮ ሰሪሖም፣ ያ ኣብኡ ከዓ ተዓሪሆም ማለት ኩሉ እቲ ነገር ተፈቲሑሎም፣ እቲ ናቶም ፍቕሪ ክቅፅል እዩ። ብጣዕሚ ፅቡቅ። ኣነ ርእያ ነታ ቪድዮ ብጣዕሚ ተሓጒሰ። በቃ ከምዚ ከመይ ብለኩም፣ ብጣዕሚ ተሓጒሰ ተሰሚዑኒ። ስምታይ ኣነ ምስኦም ብሓንሳብ እየ ኣነ ዓብየ። ምስኦም ብሓንሳብ ነዚ ፕሮሰስ ከይደ እየ። ኣብቲ ፈለማ ምስ ተፈለጡ ሪኦም ነይረ። ሽዑ እቲ ናቶም ጉዕዞ ብሓንሳብ ከይደ ምስኦም። ስምታይ ኩሉ ዝርግሑልና ኣለዉ ንዓና። ከምቲ በልኩኹም እሶም ጥራሕ ብነብሶም እዮም ዛረቡ። ብዛዕባ ካልኦት ኣይዛረብን እዮም። ኣብዚ ናይ ሄለና ተመስገን ኣምላኬ፣ ተመስገን። ካሕና ዘሎ ተሐጎስ። ንምንታይ ተዓረቕ? ትሕጎስ እምበረ። ተመስገን ኣምላኬ። ኣይኣምንን። ናይ ብሓቂ። ሕልሚ ድዩ ጋህዲ እዮም እኔ ዘለዎ ንዓንታዊ ምስ ንዓይ ከምኡ ምስ በሉ። ካብ ቀበለካ ረሲዐዮ እንዴ? ሸቂጥካ ቀበለካ ዶ? ብጣዕሚ ጽቡቅ ጌርኪ፣ ብጣዕሚ። ደስ ኢልካ? ያ። ብእውነት? ያ። ከምዚ መን ሓሲቦ፣ ከምዚ ሓሰብኮ ነው። እዚ ኸ እንታይ ዘረባ ድዩ ክጽበየን፣ እንታይ ኢና ክንገብር? ማለት ተጨኒቐ ጸኒሐ እንታ። ንምንታይ ተጨነቕካ? እዚ ኩሉ ዝቐንኹ ባዕለይ ይፈልጦ እየ። ኣነ ናፊቐካ፣ ናፊቕካኒ? ተመስገን ኣምላኬ። ኣምላኽ እዩ ዝጠዓሞ ኩሉ። ናይ ብሓቂ ተመስገን። ጽናሕ በል፣ እዚ ከዓ ኢልካ እሞ ኣብ መሬት ኮፍ ንብል። ኣብ እዋ። ኣብ መሬት ሓይሽልኪ። እዋ። ጽናሕ በል፣ ላዕሊ ሽምዓ ከኣለይ። ተመስገን ኣምላኬ፣ ናይ ኣምላኽ እዩ ዝጠዓሞ እያ። ያ፣ ናይ ኣምላኽ ወጥዓመ። እዛ ሰሙን እዚኣ ከመይ ቀንየ ካብ ዝገርመኩም ብጣዕሚ፣ እዛ ሰሙን እዚኣ ዳርጋ ዓመት ኮይና ብጭንቀት ማእሲ ዝነበርኩ ባዕለይ ዝፈልጦ ማለት እዩ። ልዕሊ ኩሉ ኣብ ሶሻል ሚድያ ማለት እቲ ሰብ ጽቡቕን ሕማቕን ኩሉ ይጽሕፈልካ ማለት፣ በቲ ጽቡቕ ክጅምር ግን ብዙሓት ሰባት ብቴሌፎን ኮነ ብገለ ማራ ከተባብዑና ቀንዮም። ብዓብዩ ተመስገን ኣምላኬ ማለት፣ ኣነስ ናይ ብሓቂ፣ ናይ ብሓቂ፣ ናይ ብሓቂ ተሻቒለ ነይረ። ይበል፣ ኣነ ንባዕለይ ድየ ዝፈልጦ ሕጂ። እንታይ ክኸውን ዘሎ ወላ ይርድኣኒ ዘሎ፣ ካብ ኩሉ ንዓኻ ምስ ረኣኹ ከፊኡኒ። ናፊቐካ ብጣዕሚ ቀኒ። ኣይከማይን፣ ኣይከማይን ቤት። ንኩልኹም ተዓዘብትና ካብ ልበይ ዘመስግነኩም፣ ብጣዕሚ ካብ ልበይ ዘመስግነኩም። ደዊልኩም ጅግና ክትፈትሕዎ፣ ደዊልኩም ዘጸናናዕኩና፣ ካብ ኩሉ ድማ ኣነ ደርስ እንዳበኸየት ደዊላትለይ ኣላ። በጃኹም ባ ተመለሱ፣ ወላ ኣሕዋትኩም ተመርዓዉ ዝበለትና ኣላ። በዚ ሰዓት እዚኣ ከዓኒ ሳምሪየይ፣ ብጣዕሚ ምሻሎ፣ እቲ ናተይሲ፣ እቲ ናትና ሽግርሲ ኣብ ነብስኺ ፈቲንክዮ እዚ፣ በቃ ናይ ሓቂ ይኩብል። ተበኸየት ከማስ በጃኹም ተመለሱ ብሓደ። ወላ ኣሕዋትኩም ተመርዓዉ ኢላትና። ኡፍ። መጀመርታ ቀንዲ ንኣምላኽ ነመስግኖ። ድሕሪ ኣምላኽ ድማ ንስድራና። ስድራና፣ ጸገም የለን ኢሎም ሽግርኩም ባዕልኹም፣ ኦኬ፣ ውላድኩም ክንርኢ፣ ፍረዩ፣ ተፋቐሩ። ስለዚ ኣነ ብጣዕሚ እየ ድግፎም ነዞም መንእሰይ። ሃጹርያት እዮም፣ ወልፍታት የብሎምን፣ ብዛዕባ መስተ ኣይዛረብን እዮም፣ ብዛዕባ ድራግስ ኣይዛረብን እዮም፣ ብዛዕባ ከምዚ ቁማር ኣይዛረብን እዮም። ተረዲእኩም? ቁም ነገር ዘለዎ ነገራት እዮም ናብቲ ህዝቢ ዝርግሑ ዘለዉ፣ ብፍላይ ናብቲ መንእሰይ። ስለዚ ንሕና ክሕጎስ ኣለና ከም ሕብረተሰብ። እዚኦም ክልተ ፍቑራት ናቶም ፍቕሪ ተመሊሰሎም ናብ ጽቡቕ ዝመጸኡ ብጣዕሚ ክሕጎስ ኣለና። ንዖም እንቋዕ ሓጎሰኩም ከብሎም ኣለና። ሕጂ ኣለዉ ሄተርስ፣ ያ ንዓይ ከማን ኣለዉ ጸሓፉለይ ሰባት፣ ስንታይ ንዖም እንቋዕ ሓጎሰኩም ብላ ኣለኻ፣ እዚኦም ሓስዩ ኣለዉ፣ ከምዚ እዚ ፌክ እዩ። ኣይኮነን ፌክ። እዚ ከምኡ ኢሉ ዝዛረብ ሰብ ፍቕሪ ኣይፈልጦን እዩ። ፍቕሪ ዘይፈልጥ ሰብ እዩ ጥራሕ ከምኡ ኢሉ ዝዛረብ። ካብኡ ንላዕሊ ጸገማት ኣሎ። ፍቕሪ ኣለካ ተኮይንካ ፋታሕ፣ በኣስ፣ እታ ሰበይቲ ምስ ካልእ ሰብኣይ ክንቅስ ክእል እያ፣ ሰብኣይ ምስ ካልእ ሰበይቲ ክንቅስ ክእል እዩ። ኣለዉ ብካራ ዝተሃረሙ ብዙሕ ነገራት ንርኢ ዘለና። ፍቕሪ ከቢድ እዩ። ካብ ፍቕሪ ንላዕሊ ወላ ሓንቲ የለን ኣብዚ ዓለም። ንፍቕሪ ኢልካ ንሰብ ቀትል ክእልካ፣ ንፍቕሪ ኢልካ ኣብ ማኪና ክኣቱ ክእልካ፣ ንፍቕሪ ኢሎም ሰባት ኣለዉ ካብ ገዛ ነጥሩ ናብ መሬት ታሕቲ ወድኡ። ስለዚ እቲ ከምኡ ኢሉ ዛረብ ዘሎ ኣነ ሽም ክጥዓስ ኣይደልን እየ፣ ሰምዓኒ ኣሎ፣ 100% ርግጸኛ እየ። ከምኡ እቶም ካልኦት ሄተርስ ዘለኹም ኣነ ኣብዚ እንታይ ይብለኩም ፈቱ፣ ደው ኣብልዎ ነዚ ሄቲንግ፣ ግረፍዎም ነዞም ፍቑራት። እሶም መጺኦም ኣብ ፓብሊክ ናቶም ፍቕሪ ከርእዩና ኣለዉ ንዓና። እዚ ንዓና ኣብነት እዩ፣ ትምህርቲ እዩ ንዓና፣ ንኩሉ ሰብ ትምህርቲ እዩ፣ ነቲ መንእሰይ ትምህርቲ ብዙሕ ክመሃረሉ ክእል ያ። ስለዚ ዩቲዩብ ከዓ ሾው ኣለዎ፣ ናይ ግድን ከዓ እሶም ናቶም ሾው ክገብሩ ግደፍዎም፣ ድላዮም ክገብር ክእል እዮም። ቅድሚ ኣምላኽ እዮም ሕተቱ፣ ስሞም ክመጺኹም ንዖም ክፈርድዎም። ስለዚ ኣብ ቀጻሊ ኣራኸበና። ኣነ ብጣዕሚ ሕጉሳት እየ፣ ጆፊ ላቨርስ ናትኩም ፌን እየ። ብጣዕሚ ሕጉስ እየ፣ ቀጽልዎ። Keep it going guys and we love you። ኣነ ብጣዕሚ ፈትወኩም። ሃማን ቲሸርት ድሩክ ጌርኩም ማልያ፣ ኣነ ናትኩም ማልያ ክገዝኣልኩም እየ። ብጣዕሚ ሕጉስ እየ፣ ንዓኹም ፈትወኩም እየ። Keep it going my friends። ሰላም መዓልቲ ንኩላትኩም ኤርትራውያን ኣብ ሙሉእ ዓለም ዘለኹም።